ዘይትብልዎ የብልኩምን። ኣብ ከምዚኢታት ከዓ ክሪኤቲቭ ኢና። እዚኦም ሓበሻ ኣብ ከምዚ ዝኾነ ሳጓ ምውፃእ ወይ ፀርፊ ገለ ቨሪ ክሪኤቲቭ ኢና። ፍሉይ ክስታይ ተውህቦ ኣለና። እዚኣስ ኣስተብሂሎ ገሊኦም ዝልጥፉኻ። እስከ፣ እስከ፣ ሓቀይ ከመይ ቀኒኺ? ፅቡቕ ኣለኹ ኣሕዋተይ፣ ተመስገን ኣምላኽ። ያ፣ ታንክስ ጎድ፣ ፅቡቕ ኣለኹ። እዚኣ ክስታይ ግበሩ ኢኹም። እዚኣ ፔኮንቶ፣ ፔኮንቶ ክትብሉ ንቐኒኹም። ሕጂ ፋይናሊ ናይ ብሓቂ ፀገም ነይርኒ። ሶሪ ሓወይ፣ I have to reject you, decline you, sorry። እዚኣ ፔኮንቶ፣ ፔኮንቶ ክትብሉ ንቐኒኹም። ሕጂ እንድሕር 10 ሰባት ጥራይ ሪኦማ፣ ፋጥማ፣ ፋጥማ መሲልኪ። እወ፣ ኣባ ሓጎይ ከማን ፋጥማ እዩ ዝብለኒ ነይሩ። ወይ ገርመኩም። ኣባ ሓጎይ ፋጥማ እዩ ውፅእለይ ነይሩ። ደሓር ከዓ፣ እወ፣ ስለምንታይ እዚኣ ክስታይ ስለ ዘላትኒ፣ እዚ እንታይ ዝበሃል፣ እዚ ናይ ኣፍንጫ ስቑሬን እንታይ ክገርኪ ገለ ኢሉ፣ እወ፣ ከምኡ ይብለኒ ነይሩ። ይገርመኩም። ኤኒወይ፣ ውይ፣ ታንክ ዩ። ዝኩሉ ህያብ ከዓ የቐኒየለይ፣ ክብረት ይሃበለይ። ያ፣ ደሓን ኣይትሰከፉ። ግን እቲ ቀንዲ ንዓይ እቲ ቪድዮታት ዝሰርሓልኩም ዘለኹ፣ እዚኣ ከዓ ጠፊኣ በሉ። ውይ፣ ኣነ ፅናሕሞ፣ ኣታ፣ ኣይ፣ ፅናሕሞ፣ ሓንሳብ፣ ሓንሳብ ኣለኹ። ኣይትሰንብዱ። ሶሪ፣ ባዕላ እያ ትጠፍእ። እዚ ክስታይ እዩ። ንዓኹም ከማን ፅቡቅ እዩ። ኣብዚ ኮሪዶር ትጠፍእን ትውላዕን እየ ገይረ ዘለኹ። ግን ኣሸጋሪት እያ፣ ረሲዐያ እምበር ኣብ ካልእ ክገብሮ ነይርኒ እዚ ቪድዮ። ዋይ፣ ፅናሕሞ ሓንሳብ ረቢሽና። ዋጭ ዋጭ ኮይኑ። ቨርቡንግ መፅዩ እዚ ከዓ። Anyway, thank you for all these flowers። የቐኒየለይ፣ የመስግነኩም ከም ኩሉ ግዜ። በቃ እዚኣ ቪድዮ ረኣይዋ፣ ሼር በልዋ፣ ፔ ኮንቶ ክትብሉ ቀኒኹም፣ ደንጉየኩም። I know እቲ ካልእ ከማን መዓት ቪድዮ ኣለኒ፣ ናይ ቪታሚን ዲ፣ ናይ ጂሮ ኮንቶ ዝሓሰረ፣ I don't know፣ ብዙሕ እዩ ዘለና። ካልእ ኸኒ ናይ ምንታይ እዩ ነይሩ? ሓደ መዓልቲ ከዓኒ ናይ ብዙሕ ኣርእስቲ ብሓንሳብ ኣላ፣ ናይ ሓዋላ፣ ክንደይ ገንዘብ እዩ ብኢድካ ዝፍቀደልካ፣ ክንደይ ገንዘብ ኣብ ትሕቲ መንግስቲ፣ መዓት ኣርእስቲ እዩ። እሳ እኳ ግዜ ወሲድኩም ባዕልኩም ክትቆራርፁ ኣለኩም እምበር፣ 3 ሰዓት ኮፍ ዝብለልካ ሰብ የለን። ይርድኣኒ እዩ። ባዕልኩም ክስታይ ክትገብሩ ኣለኩም። ሕራይ፣ ሕልፍ ሕልፍ እንዳበልኩም እቲ ዘገድሰኩም ኣርእስቲ ትርእይዋ። ኦኬ፣ በቃ ኣብ ሕጂ ብዩቲዩብ ኣላ። ኖርማሊ ኣብኡ ላይፍ ክንራኸብ እየ ደልየ ነይረ፣ ግን ሓንሳብ ዝውፃእ ኣለኒ። ከይመሰየ ከሎ ክምለስ መታን፣ I have to go now። ኔክስት ታይም የራኽበና። ኣብዚ ቀረባ ግዜ ክእለየኩም እየ። እቲ ኣርእስቲ ትደልይዎ ከዓ ኣብ ዩቲዩብ ፀሓፉለይ ኢኹም፣ እሺ? ኤኒወይ፣ ሊስት ኣለኒ፣ ነዊሕ ሊስት ኣለኒ፣ ብዙሕ ኣርእስቲ፣ ግን እቲ ትደልይዎ ከዓ ቀንዲ ንዓኹም፣ ኦኬ? በስ፣ በስ። ሓንሳ ሓንሳ ዘይርድኣኒ ትግርኛ ድዩ ጀርመን ድዩ? I don't know። ያ፣ ኤኒወይ፣ ደሓን የቐኒየለይ። ብሩኽ ምሸት፣ ሰሰናይ ትም ነርኩም። ሕጂ ከይሕዘኩም ኣብቲ ዩቲዩብ ከይድኩም እቲ ኣብ ፔ ኮንቶ ረኣይዋ። ፔ ኮንቶ ማለት ከዓኒ ፍሪዝ ክገብርዎ ዘይክእሉ ኮንቶ ክትቅይሮ፣ ናትካ ዢሮ ኮንቶ ናብ ፔ ኮንቶ ክትቅይሮ። እሺ፣ ብሩኽ ምሸት። Thank you። ሰሰናይ ትም ነርኩም። ከምኡ የራኽበና። ኣጆኹም፣ ኣጆና። ጽቡቕ ሶኒ ይግበረልና፣ ጽቡቕ ቅነ ይግበረልና። And ሰዓት ከዓ ተቐይሩ እዩ። ከም ገለ ምዃን በዓልን እየን ዝቕይራ፣ ግን ሰዓት ተቐይሩ እዩ፣ ክትፈልጡ ጥራይ። ከይትንዳናገሩ፣ ቆጸራ እንድሕር ኣለኩም ወይ ስራሕ ጽባሕ። ባይ። ባይ።